ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረ ኣብዓኸ ከመይ ጌርካ ከም ዝስራሕ ክንርኢ ኢና። ነተን ኣሕዋት ኣብ ሓንቲ ቪድዮ ጌርኪ ኣውርድና ድበልክናኒ ንዓኻትክን ማለት እዩ። በዚ ኣጋጣሚ ድማኒ ዒድ እንዳቐረበ ስለ ዝኾነ ንኹላኻትኩም ኣመንቲ ምስልምና ዒድ ሙባረክ እብለኩም ማለት እየ። ቀጺለ እምበኣረ ሕጂ ነቶም ሓደሽቲ ሳብስክራይብ ደይገበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየን እንዳበልኩ፣ ነዚ ቪድዮ ዝበዝሐ ላይክ ምስ ትህብዎ ድማኒ ዩቱብ ናብ ዝበዝሐ ሰብ ክሰዶ ክእል ማለት እዩ። ከምኡ ድማ ቻነልና ትዓቢ ማለት እዩ። ሕጂ ናብቲ ኣሰራርሓ ክንኣቱ ኢና። ሓደ ኩባያ ኣብዓኸ ጥሑን ወሲደ ኣለኹ። እዚ ኣብ እንዳ ሓበሻ ድኳን ክትረኽቦ ትኽእላ ኢኽን። ነዚ ኣብዓኸ እምበኣረይ መጀመርታ ኣብቲ ጁስ ንጥሕነሉ ማይ ክገብር እየ። ቀጺለ ፍርቂ ናይዚ ኣብዓኸ ተጠቂመሉ ኣለኹ። ሓደ ኩባያ እያ ነተጠቂመ። ናቱ ፍርቂ ወሲደ ከዓኒ ኣብቲ መጥሓኒ ጁስ ገይረ። እዚ ሕጂ ክዕስሮ እየ ወይ ክጥሕኖ እየ ክሳብ ድሓፍስ ማለት እዩ። ሕጂ ብዚ እቲ ኣብዓኸ ኣዝዩ ምውቃዕ ይደሊ እዩ። እንተ ደኣ እቲ ማሽንና ሙቐት እንዳ ደርስኖ ኮይኑ ከይባላሸወና መታነ ኣብ መንጎ እንዳዕረፍና ማለት እዩ። ነቲ ዓሳራናህና ወይ እዚ ጁስ ንጥሕነሉ እንዳዕረፍና ክንጥሕኖ ንኽእል ኢና። ከምዚ ሕፍስ ምስ በለ ከዓኒ ቁሩብ ማይ ወሲኽና ከኣ ከም እንደገና ክንጥሕኖ ኢና። ከም ተቐዲመ ድበልኩኽን ምውቃዕ ኣዝዩ እዩ ዝፈቱ፣ ብጣዕሚ ምውቃዕ ይደሊ እዩ። ከም እንደገና ከኣ ቁሩብ ማይ ወሲኻ ከዓኒ ክጥሕኖ እየ። ምኽንያቱ ነዛ ናይ ዓሳራ ማለት እዩ ሓገዝ ክኾና፣ ምኽንያቱ ተሓፊሱ ብርቱዕ ድምፂ እያ ተውፅእ። ንኸይትባላሾ ቁሩብ ማይ እንዳገበርኩ ጥሒን እየ። ሕጂ ከም ትርእዮ ኣለኽን እዚኣ ቀዳመይቲ ተወዲኣ ኣላ ማለት እዩ። ኣብቲ ጎማ ደጽንሓሉ ወይ ጆክ ማለት እዩ፣ ኣብኡ ክግልብጦ እየ። ትርእዮ ኣለኽን ምሕፋሱ ከምዚ እምበኣር። ሕጂ እዚኣ እታ ቀዳመይቲ ገይረ ኣለኹ። ቀጺለ ከኣ ነታ ካልኣይቲ ከኣ ከምኡ ማለት እዩ። መጀመርታ ማይ ክገብር እየ። መጀመርታ ማይ ንገብረሉ ምኽንያት እቲ ኣብዓኸ እንተ ደኣ ጌርናዮ ዝኾነ ሕሩጭ ዓይነት ወይ ዝኾነ ነገር እንተ ደኣ ጌርና ብታሕቲ ፈሳሲ ተዘይብሉ እታ ዓሳራ ወይ እዛ ናይ ጁስ ንጥሕነላ ክትጥሕን ስለ ዘይትኽእል ስቕ ኢላ ብርቱዕ ድምፂ እያ ተውፅእ። ከምኡ ስለ ዝኾነ መጀመርታ ብታሕቲ ማይ ንገብረሉ፣ ብልዕሊኡ ከኣ እቲ ድደለናዮ ማለት እዩ። እዚኣ ከኣ እምበኣር ከምኣ ከምታ ቀዳመይቲ ድገበርኳ ኣጸቢቐ መጀመርታ ምስ ወቃዕኳ ማለት እዩ። ከም እንደገና ምስ ሓፈሰ ማለት እዩ ከፊተ ማይ ወሲኸ ከኣ እንደገና ይወቕዓ ኣለኹ። ሕጂ እዚ ከምቲ ዝበልኩኹን ኣዝዩ ምውቃዕ ይደሊ እዩ። ከምዚ እምበኣር ሕጂ ተወቂዓ ኣላ ማለት እዩ። ሕጂ እዚ ንሰለስተ ኣርባዕተ መዓልቲ የድልዮ እዩ ከዲንና ከነጽንሖ ኢና። ከምዚ እምበኣረይ ነቕምጦ ማለት እዩ። እዚኣ ሕጂ ምሳይ ክትገብራ ዝደለኽን ኣሕዋት ከምዚኣ ጌርክን ጀምራ። ሕጂ እንተ ደኣ ጀሚርክንኦ ንዒድ ከርክበልክን ስለ ዝኽእል ማለት እየ። ሕጂ ድማ ሙቐት ስለ ዝኾነ ከዓኒ ኣብ ዝበዝሕ ዓድታት ሕጂ ግዜ ሙቐት እንድዩ፣ ሰለስተ መዓልቲ ኣጸቢቑ ይበኩዕ ማለት እዩ። ሕጂ እንተ ደኣ ኣሊኽክንኦ ወይ ከምዚ ጌርክን ጥሒንክንኦ ንዒድ ከርክበልክን ይኽእል ማለት እዩ። ከምዚ ዝረኣኽንኦ እምበኣር ኣብዚ ቪድዮ ነታ መጥሓኒተይ ከኣ ማይ ገይረ እምበኣረይ ለቕሊቐ ኣብኡ ገይረዮ ኣለኹ። ሕጂ ትርእዮ ኣለኽን እቲ ሸሓነ እቲ ጆክ ወይ ጎማ ተቕምጣሉ ቁሩብ ዕብይ ዝበለ ተኾነ ተመራጺ ማለት እዩ። ከም ድሌቱ ክኸውን፣ ንስኻትክን እውን ከም ድሌትክን ጌርክን ከተሕብርኦ መታነይ። ሕጂ እምበኣረይ ሓንቲ ኣራንሺ ኣጽረይ ሓጺበ ቀሪፈ ንዓኣ ኩሉ እቲ ጻዕዳ ጻዕዳ ዘለዋ ኣልዒለ ኣጽሬ ማለት እዩ። ከምዚ ገይረ ኣብቲ ውሽጢ ኣብዓኸና ኣብኡ ክገብራ እየ። ክሳብ ታሕቲ ከኣኒ ኣጸቢቐ ኣሕቢረ ከኣኒ ቁሩብ ማይ ክገብረሉ እየ። ምኽንያቱ ዕሩይ ሓፊስ ከይከውን ማለት እዩ። ከምዚ ትርእዮ ዘለኽን ኩሉ ካብ ታሕቲ ንላዕሊ እንዳሕበርና እምበኣረይ ከም ተሓዋወሰ ናይቲ ማይ ዝገበርናሉ ንታሕቲ ዝግ ስለ ዝብል ኩሉ ከም ዝተሓዋወሰ ምስ ኣረጋገጽና ሕጂ እዚኣ ከምቲ ዝበልኩኽን ንሰለስተ ኣርባዕተ መዓልቲ ክንገድፋ ኢና ማለት እዩ። መጀመርታ እምበኣረይ ነቲ ኣብዓኸና ከምዚኣ ጌርና ኣቐሚጥናዮ ዝነበርና ሕጂ ከምዚ ኢሉ ሓፊሉ ኣሎ ማለት እዩ። ከምዚ ትርእይኦ ዘለኽን ፍርቁ ንታሕቲ ኸይዱ፣ ፍርቁ ከዓኒ እቲ ዓፍራ ድመስል ከዓ ንላዕሊ ኮይኑ ማለት እዩ። እዚ ኣብ መበል ራብዓይ መዓልቱ እዩ ድኸውን ደሎ። ከምዚ ትርእይኦ ዘለኽን ፈላልዩ ኣሎ ማለት እዩ። ሕጂ መጀመርታ ነተን ብላዕሊ ዓፍራ ዘለዋ ኩላተን ከነልዕለን ኢና፣ ምክንያቱ እሳተን ተን ዕር ድብላ ወይ ዕርዕር ድብል ጣዕሚ ዘለዎ ናቱ ማለት እዩ። እዚኣተን ኩለን ዘን ዓፍራ ከነልዕለን ኢና። ንጥዕናና እኳ ኣዝዩ ፅቡቅ እዩ እቲ ዕረ፣ ከምኡ እዩ ድበሃል። ግን ዕረ ከይኮነና መታነይ ንዓኣተን ከነልዕለን ኢና። ከምዚ ጌርና ከምዚ ትርእዮ ዘለኽን ብጣዕሚ ከምዚ ናይ ዓፍራ ነገር እዩ ዘለዎ። ኩለን ነተን ዓፍራ ዝመስላ ከነልዕለን ኢና። ባዕሉ ተፈልዩ ኣሎ። እቲ ታሕቲ ደሎ ሓፊስ ኣሎ፣ እቲ ላዕለዋይ ከዓኒ ከምዚ ዓፍራ ነገር ማለት እዩ። ብማንካ እንዳገበርና ከዓኒ ኩላተን ከነልዕለን ኢና ማለት እዩ። ከምዚ ትርእዮ ዘለኽን እዚ እቲ ዓፍራ ማለት እዩ። እዚ ከዓኒ እቲ ሓፊስ ኣብ ታሕቲ ዝግ ዝብል ማለት እዩ። ሕጂ ካብዚ ኢና ክንወስድ። እዚ ዕርዕር ድብል የብሉን ማለት እዩ። ሕጂ እምበኣረይ ኣብ ካልእ ነቃምመሉ ወይ ከዓኒ ነቃጥነሉ ጆክ ማለት እዩ። ካብቲ ሓፊስ ኣብዓኸ ኦልሬዲ ካብቲ ዝግ ኢሉ ዘሎ ማለት እዩ። ካብኡ ክወስድ እየ። ሕጂ እዚ ኣብዚ ሓንቲ ንእሽተይ ጆክ ድገብራ ዘለኹ ሽኮር ኣእቲና ንኽስተ ክንቅርቦ ማለት እዩ። እቲ ካልእ ከዓኒ ክነቕምጦ ኢና ኣብ ፍሪጅ፣ ምክንያቱ ዓቂና ኢና ክንወስድ ዘለና። ሕጂ ኣፍታ ነቃጥነላ እምበኣረይ ሽኮር እገብር ኣለኹ። ሽኮር ከከም ናታትክን ምርጫ ማለት እዩ፣ ከምቲ እስኻ ትፈትዎ እዩ። ኣነ ብዚ ሰለስተ ማንካ ተጠቂመ ኣለኹ። ከተጉድላሉ ወይ ከተብዝሓሉ ትኽእላ ኢኽን፣ ከም ናታትክን ምርጫ እዩ። ከምዚ ገይረ እምበኣር ቁሩብ ሓንሳብ ምስ ኣሕበርኮ ማለት እዩ። ቀፂለ ሕጂ ማይ ክገብረሉ እየ። ሕጂ ኣብዚ ማይ እንዳገበርና ከነቃጥኖ ኢና ማለት እዩ። እንተ ደኣ ቅጥን ኢሉ ኮይኑ ተሰሚዕና፣ ካብቲ ኦልሬዲ ኣዳሊናዮ ዝነበርና ካብቲ ሓፊስ ክንወስድ እንተ ደኣ ደሊና፣ እቲ ማንካ ኣብ ሽኮር ንሕብረሉ ዝነበርና ኣብዚ ነቃጥነሉ ዘለና ጆክ ማለት እዩ፣ ናብቲ ሓደ ከነእትዎ የብልናን፣ ምክንያቱ ከባላሽወልና ስለ ዝኽእል። ካልእ ማንካ፣ ፅሩይ ማንካ ጌርና ኢና ክንወስድ ዘለና። ሕጂ እምበኣረይ ኣነ ነተን ኣራንሺ ጌርናየን ዝነበርና ንዓኣተን ከውፅአን እየ። ኣውፅኤ ናብቲ ዘቃጥነሉ ዘለኹ ጆክ ኣብኡ ክገብሮ እየ። ምክንያቱ ብጣዕሚ ሓፊስ ስለ ዝኾነ ኣብቲ ኣራንሺ እውን ብጣዕሚ ተጠቕሊሉ ኣሎ ማለት እዩ። ኣብቲ ሓደ ቁሩብ ቅጥን ዝበለ ስለ ዝኾነ እዚ ካልኣይ ጆክ ኣብኡ ቁሩብ ነቲ ኣብዓኸ ኣብኡ ዘሎ ከምዚ ገይረ ኣሕቢረ ኣብቲ ኣብ መንጎ ኣራንሺ ተፀጊዑ ዘሎ ማለት እዩ። ከምዚ ገይረ ከውፅአን እየ ከምዚ ትሪኦ ዘለኽን። ኣብዓኸ ብጣዕሚ ፅሬት ይደሊ እዩ፣ ብጣዕሚ እዩ ፅሬት ዝደሊ። ኩሉ ክንጥንቀቐሉ ኣለና። ካብ ማዩ ጀሚርካ ወላ እቲ መትሓዚ ቦታ ንጥቀመሉ ብጣዕሚ ፅሬት ይሓትት እዩ። ቀፂለ እምበኣር ሕጂ እዚኣ ነተን ኦልሬዲ ሓፊሉ ዘሎ እዚአን ማለት እየን። እተን ሽኮር ደይ ኣተወን እዚኣተን ተን ሓፈስቲ ኣብ ዝኾነ ንእሽተይ ኮንቴነር ገልቢጠ መትሓዚ ዝኾነኒ ማለት እዩ ኣብ ፍሪጅ ከእትዎ እየ። እዚ ሕጂ ኣብ ዝደለኹሉ ሰዓት ካብኡ እንዳወሰድኩ ከቃጥን ይኽእል ማለት እየ፣ ወይ ሽኮር ከእትወሉ ይኽእል እየ። እዚ ሕጂ ኣብ ፍሪጅ ኢና ነቕምጦ። እዚ ኸዓ እቲ ኣብ ታሕቲ ዝተርፍ ማለት እዩ። ከምዚ ኸዓ እዚኣ በቃ ገልቢጠ ኣለኹ። ከምዚ ትሪኦ ዘለኽን ሕጂ እዚ ኣብ ፍሪጅ ድኣቱ እዩ። እስኻትክን ሕጂ ከም ናትክን ዓቐን ጌርክን ኢኽን ትገብሮ። ኣነ እዚ ናይ ሓንቲ ኩባያ እዩ፣ ናይ ሓንቲ ኩባያ መዐቀኒ ማለት እዩ። ሕሩጭ እየ ተጠቂመ። ኣብዚ ሕጂ እቲ ምቕጣን ምሕፋስ ከዓ ከም ናታትክን ምርጫ ይኸውን ማለት እዩ። ሕጂ እዚ ኣቃጢንካ ከምዚ ጌርካ ሓንቲ ለይቲ እንተ ደኣ ሓዲሩ መሊሱ እዩ ዝጥዕም። ሽኮር ኣትይዎ ማለት እዩ። ኣብ ፍርጅ ሓደ ለይቲ እንተ ደኣ ሓዲሩ ከምዚ ንጽባሒቱ ተቕርብኦ፣ ከምዚ ሎሚ ምሸት ማለት እዩ። ሽኮር እቲኽን ኣብ ፍርጅ ትገድፍኦ፣ ብጣዕሚ እዩ ዝጥዕም፣ መሊሱ ይጥዕም ማለት እዩ። እዚኣ ኸዓ እታ ሽኮር ደይኣተወታ ካብዚኣ እንዳወሰድና ንጥቀም ማለት እዩ። እዚኣ ሕጂ ኣብ ፍርጅ ከነእትዋ ኢና። ከምዚ ትሪኦ ዘለኽን ከዓኒ ከምቲ ድበልኩኽን ምሕፋሱ ወይ ምቕጣኑ ከም ናትክን ምርጫ ማለት እዩ። ወላ እቲ ሽኮር እውን ከም ናታትክን ምርጫ። እዚኣ ብቕልል ዝበለት ክንሰርሓ ንኽእል ማለት እዩ። ከምዚ ከዓኒ ንኽስተ ንቕርቦ። እዚኣ ኣነ ብጣዕሚ ድፈትዋ እያ። ፍርቂ ኣራንሺ፣ ፍርቂ ከዓኒ ኣብዓኸ ጌርካ፣ ኣፍታ ቢኬሪ ኻ ጥራሕ ኢኻ ግን ከምዚኣ ክትገብራ እንተ ደኣ ኮንክን ኣፍታ ቢኬሪ ትሰትያላ ማለት እዩ። ብሓንሳብ ክትሕውስኦ የብልክንን ኣብቲ ጆክ ብዓቢኡ፣ ምኽንያቱ ክመጽጽ ስለ ዝኽእል። ኣፍታ ቢኬሪ ግን ኣፍታ ትሰትያላ ማለት እዩ። ፍርቂ ፍርቂ ጌርካ ትገብሮ ኣዝዩ ጥዑም እዩ። ብሕልፊ ኸዓ እቲ ኣራንሺ ኣብ ገዛ ባዕልኻ ዝጠሓንካዮ እንተ ደኣ ኮይኑ ኸዓ ዝሓለፈ ጣዕሚ ኣለዎ ማለት እዩ። ከምዚ ኸዓ ትሪኦ ኣለኽን ኣብዓኸ ኣዳሊና ኣለና ንዒድ ማለት እዩ። እዚኣ ቅድሚ ሕጂ ኢለክን ነይረ፣ ፍርቂ ፍርቂ ኣብዓኸን ኣራንሽን ማለት እዩ። እሳ ከምዚኣ እያ ትኸውን። እቲ ኣራንሺ ናይ ገዛ ባዕልኻን ዝጠሓንክንኦ፣ እሱ ዝያዳ ጣዕሚ ኣለዎ ካብዚ ናይ ደገ ንዕድጎ ማለት እዩ። ከምዚ ከዓኒ ተዳልየና ኣለዋ ኣብዓኸና። ነዚ ይመስል። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ፣ ክሳብ ብኻልእ መደብ ድምለሰክን ድማ ንኹላኻትኩም ኣኣብ ዘለኹሞ ሰሰናዩ።